ትፈትወኒ እንተኾይናስ ኢግኖር ትገብረኒ ዘላስ ንምንታይ እዩ? ምሳኻ ከም ዘላ ትፈትወካ ከም ዝኾነት ርግጸኛ እኳ እንተኾንካ፣ ንምንታይ እያ ሃንደበት ዕሽሽ ክትብለካ ጀሚራ ዝብል የተሓሳስበካ ይኸውን። ጽቡቕ ግዜ ብሓንሳብ የሕሊፍኩም፣ ምሳኻ ክትከውን ከላ ሕጉስቲ ዝነበረት፣ ሕጂ ግና ብሃንደበት ነቲ ትሰደላ ቴክስት ከማን ሸለል ትብሎ፣ ቀልጢፋ ኣይትምልስን፣ ደዊልካላ ኣይተልዕልን፣ ተመሊሳ እውን ኣይትድውልን። እዚ ሲግንጥር ኾነካ ምሽ? ኣጆኻ ኣይትጨነቕ፣ እዚ ጽቡቕ ምልክት ክኸውን ይኽእል እዩ። ሓደ ሓደ ግዜ ደቂ ኣንስትዮ ኣብ መንነትካ ትጸንዕ ዶ ወይ ድማ ጠባይካ ይቕየር እንተኾይኑ ንኸረጋግጻ ብዙሕ ነገራት ይገብራ እየን። ሓንቲ ጓል ትፈትወካ ከላ ንምንታይ ኢግኖር ትገብረካ ከም ትኽእል ዝገልጽ ምኽንያታትን መግለጺታትን ክንርኢ ኢና። ትፈትወኒ እንተኾይና ኢግኖር ትገብረኒ ዘላስ ንምንታይ እዩ? ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቑ ኢኹም። ሰናይ ምክትታል። ቀዳማይ፣ ኣቓልቦ ክትህባ ትደሊ እንተላ፣ ሓደ ሓደ ግዜ ደቂ ኣንስትዮ ስግንጢር ጠባይ ዘርእያ ኣቓልቦ ንምርካብ ዝግበር ውሽጣዊ ምኽንያት እዩ። እዚ ብኽፍኣት ኣይኮነን ከምዚ ትገብር ዘላ፣ ብኣኻ ክትፍለጥን ክትክበርን ጥራይ ስለ ትደሊ እያ። ሓንሳብ ሓንሳብ ኣብ ጥቓኻ ከም ዘላ ትርስዓ ዶ? ወይ ነቲ ቅድሚ ሕጂ ትህባ ዝነበርካ ናእዳ ረሲዕካዮ ዶ ትኸውን? ምናልባት ብውጥረት ስራሕ ምብዛሕ ወይ ካልእ ነገራት ይጎተካ ይህሉ። ነዚ ኩነታት እዚ ንሳ ከየስተውዓለት ብናይ ውልቃ ጉዳያ ትሪኦ። ደቂ ኣንስትዮ ከምቲ ንሳ ንዓኻ ዘለዋ ዓይነት ስምዒት ኣብ ልዕሊኣ ተመሳሳሊ ስምዒት ከም ዘይብልካ ኮይኑ እንተተሰሚዕዋ፣ እዚ ነገር እዚ ኣብ ልበን ከሕድሮ ተስፋ ክቖርጻ ይኽእላ እየን። እዚ ንደቂ ኣንስትዮ ዓቢ ዕንቅፋት እዩ ዝኾነን። ከምዚ ዓይነት ስምዒት ክስምዐን ምስ ጀመረ፣ ኩሉ ሳዕ ዝሓስብኦ ልዕሌኻ ዝግደሰለንን ዝፈትወንን ወዲ ሃሰው ክብላ ከም ዝኽእላ እዩ ዝፍለጥ። ካልኣይ፣ ኣማራጺታት ከም ዘለዋ ከተፍልጠካ ትደሊ እያ። እዚ ምናልባት ተንኮል ዘለዎ ዘየድሊ ተግባር ክመስል እኳ እንተኸኣለ፣ ሓደ ሓደ ግዜ ሓንቲ ጓል ኣብ ልዕሊኣ ጻዕሪ እንተዘይጌርካ ምሳኻ ክትጸንዕ ምኽንያት ከም ዘይብላ ክተፍልጠካ ትኽእል እያ። ከም ንፈልጦ ኣወዳት ኣብቲ መጀመርያ ርክብ ሓያል ተገዳስነት ገይሮም ነቲ ዝደልይዎ ነገር ምስ ረኸቡ፣ መብዛሕትኡ ግዜ ኣብ ፍቕራዊ ርክቦም ቁሱናት ሸለል በሃልቲ እዮም ዝኾኑ። እዚ ኸኣ ንደቂ ኣንስትዮ ካልእ ትርጉም እዩ ዝህብ። እቲ ወዲ ዝህበን ዝነበረ ተገዳስነት ከም ዝነከየ ኮይኑ ክስምዐን ይኽእል። ነዚ ነገር እዚ ንምቅላስ ሃንደበት ስቕ ምባል ትጅምር። ምሳኻ ብዙሕ ዘይምዝራብ፣ ምስ ካልኦት ሰባት ግን ብፍላይ ኣብ ማሕበራዊ መራኸቢታት ክትነጥፍ ክትራኸብ ትጅምር። ነቲ ትደልዮ ግዜን ኣቓልቦን እንተዘይሂብካያ ከም ዘይትጽበ ጥራሕ እያ ትነግረካ ዘላ። ነዚ ንስኻ ብሕርቃንን ብባእስን ግብረ መልሲ ክትህብ ወይ ድማ ኣካይዳኻ ብምዕራይ ብሓቂ እንታይ ከምኡ ከም ዘግበረካ ክትምልሰላ ትኽእል። ሳልሳይ፣ ዝተጨነቐት ኮይኑ እዩ ዝስምዓ። ሓደ ሓደ ግዜ በቲ ዘጋጠመካ ነገር ምስ ትጭነቕ ንነገራት ዕሽሽ ክትብል ትኽእል ኢኻ። ምናልባት ነገራት ኩሉ ጽቡቕ እንዳኸደ ቅልጡፍ ምዕባለታት እውን ይገብር ይህሉ። ንኹሉ ነገራት ንምክትታል ድማ ቁሩብ ግዜ የድልያ። እዚ ናይ ግድን ሕማቕ ነገር ማለት ኣይኮነን፣ ግን ሓሳባታ ንምእካብ ዘድልያ ግዜን ቦታን ክትህባ ኣድላዪ እዩ። እዚ ንዓኻ ከጨንቐካ ይኽእል እዩ፣ እንተኾነ ግን ግዜ ክትህባ ከምኡ እውን ከመይ ከም ዝስምዓን ኣብቲ ፍቕራዊ ርክብ እንታይ ክትገብር ከም ትደልን ብልክዕ ክትፈልጥ ከተፍቅደላ ኣድላዪ እዩ። ዘየድሊ ጸቕጢ ኣብ ልዕሊኣ ምግባር ካብ ዓቕማ ንላዕሊ ኮይኑ መሊሱ ከጨንቓ ይኽእል እዩ። ብስምዒታ ክትከይድ ዕድል ሃባ። ኣብ ዝኾነ ይኹን እዋን ምሳኺ ኣለኹ በላ። ኣጸቢቓ ንኽትዳሎ ድማ ግዜን ቦታን ሃባ። ራብዓይ፣ ንኽትረኽቦ ኣበርቲዓ ትጽዕር። ሓደ ነገር ንምርካብ ኣበርቲዓ ትጽዕር ትህሉ። ሓደ ሓደ ግዜ ደቂ ኣንስትዮ ኣብቲ ኣትየንኦ ዘለዋ ርክብ ንኽወጻ ምስ ዝደልያ፣ ቁጥዐ፣ ብስጭት፣ ብቐጻሊ ብምግባር ከም ሜላ ይጥቀማሉ እየን። እዚ መብዛሕትኡ ግዜ ሓንቲ ጓል ምሳኻ ዘለዋ ርክብ ከም ዘብቅዐ ዝሕብር እዩ። ስለዚ ኣብ ክንዲ ክትጸንሕ ጸቕጢ ጌርካ ተገድዳ፣ በንጻሩ እቲ ሓደ መንገዲ ተጠቀም። ክትከይድ በይና ግዜ ወሲዳ ክትሓስበሉ ዕድል ሃባ። ሽዑ ንስኻ ንዓኣ ኣገዳሲ ሰብ እንተ ኔርካ ክርድኣ እዩ። ስለዚ ብሃንደበት ምሳኻ ምዕላል እንዳወሓደቶ እንተኸይዳ፣ ነዚ እንተስተውዒልካ ብቓላትካን ብተግባርን ክሳብ ክንደይ ከም ትፈትዋን ትግደሰላን ብሓቂ ከተርእያ ትደሊ ትኸውን። ሓምሻይ፣ ካብ መጠን ንላዕሊ እያ ትሓስብ። መብዛሕትኡ ግዜ ደቂ ኣንስትዮ ካብ መጠን ንላዕሊ ናይ ምሕሳብ ልምዲ ኣለወን። ኣብ ፍቕራዊ ርክብ ክኣትዋ ከለዋ ኸኣ ልክዕ ከምኡ እዩ። ከይተፈለጣ ንገዛእ ርእሳ ምስ ካልኦት ኣዋልድ ተወዳድራ፣ ወይ ድማ ብኸመይ ከም ትቐርበካ ንገዛእ የእምሮኣ ተጨንቖ። ዘየስተብሃልካሉ ነገራት ብሓቂ ኣብ የእምሮኣ ክመጻ ይኽእል እዩ። እዚ ከም ትፈትወካን ከይትስእነካን ከም እትፈርሕን ዝሕብር ምልክት እዩ። ከም ውጽኢት እዚ ድማ እቲ ዝበለጸ ኣቓልቦ ትህበካ ከም ዘላ ንምርግጋጽ እዩ። እንተ ደኣ ገለ ጌጋ ነገር ትገብር ከም ዘላ ተተሰሚዕዋ ትምለስ እያ። ኣብዚ እዋን እዚ ምስኣ ገለ ተገዳስነት ከተዕቢ ትኽእል እንተ ኾይንካ ክትዕዘብ ቢዚ ትኸውን። እንተ ደኣ ነዚ ፍቕራዊ ርክብ ክትጽዕረሉ ትደሊ እንተ ኾይንካ፣ እቲ ክትሪኦ ትደሊ ዘላ ተገዳስነትካ ከም ትገብሮ ኣረጋግጸላ። ልክዕ ከምቲ ንሳ ትፈትወካ፣ ንስኻ እውን ማዕሪኡ ከም ትፈትዋ ንገራ። ሻድሻይ፣ ብስራሕ ትሕዝቲ እያ። መብዛሕትኡ ግዜ ትርስዕ እንተ ኾይና፣ እቲ ምኽንያት ብብዝሒ ስራሕ ክኸውን ይኽእል። ነገራት ይፍጸም፣ ህይወት ድማ ይቕጽል። ከም ውጽኢት ናይዚ ድማ ከይደለየት ሸለል ክትብለካ ወይ ኢግኖር ክትገብረካ ትኽእል እያ። ኮይኑ ግን ዋላ እቲ ኣብ ዓለም ቢዚ ዝበሃል ሰብ ብተሌፎን ደዊሉ ወይ ጽሒፉ ንዝተወሰነ እዋን ግዜ ክረክብ ከም ዝኽእል ብዙሓት ዝካትዕሉ ቀሊል ዝመስል ነገር እዩ። ሓደ ሓደ ግዜ ግን ሰባት ብሓቂ ብሰንኪ ግዜ ምስኣን ይርስዑ እዮም። እዚ ኸኣ ስለ ዘይግደሱልካ ወይ ስለ ተሸግሮም ኣይኮነን። ኣብ ብሕታዊ ህይወታ ኩነታታ ከመይ ከም ዘሎ ሕተታ። ምናልባት ብኸምዚ መንገዲ ክትሓታ ትኽእል። ነዊሕ ገይረ ደሃይኪ ከይሰማዕኩ፣ ኩሉ ነገር ጽቡቕ ከም ዘሎ፣ ደሓን ከም ዘለኺ ክፈልጥ ደልየ እየ ኢልካ ንገራ። እንታይ ኮይና ጠፊኣ ኢልካ ከም ዝሓረቕካ ዘይኮነ፣ ከም ትግደሰላን ትሓልየላን፣ ደሃይ ምጥፋኣ ድማ ከም ዘጨንቐካን ምኽንያታዊ ኮይኑ ደሃይ ክትፈልጥ ከም ዝደለኻን እንተ ሓቲትካያ፣ ብሓጎስን ብቕንዕናን ናይ ሓቂ ኩነታታ ክትነግረካ እያ። ሻብዓይ፣ ቅድሚ ሕጂ ተጎዲኣ እንተ ነይራ። እዚ ዘሕዝን ነገር ኣብ ህይወት ሓንቲ ጓል ኣንስተይቲ ከም ስምብራት ኮይኑ ዝነብር ናይ ሓደ ወዲ በደል ኣብ ልዕሊ ጓል ኣንስተይቲ እዩ። ሓንቲ ጓል ብሰንኪ ሕማቕ ወዲ እምነታን ጽቡቕ ባህርያታን ከተጥፍእ ትኽእል እያ። እዚ ድማ ንሓንቲ ጓል ነባሪ በሰላ ክገድፈላ፣ ኣብ መጻኢ ምስ ኣወዳት ፍቕራዊ ርክብ ንምጅማር ዝያዳ ተጠራጣሪትን ብጣዕሚ ከም ትጥንቀቕን ክገብራ ይኽእል እዩ። ኣብ ከምዚ ዓይነት ኩነታት ናትካ ርህራሄን ምርድዳእን የድልያ እዩ። ምናልባት ፍቕራዊ ርክብኩም ዋላ ተዓበየ፣ ኩሉ ግዜ ግን ፍርሒ ኣለዋ። ካልኣይ ግዜ ክትጉዳእ ኣይትደሊን እያ። ነዚ ሪስክ ክትወስድ ድማ ድልውቲ ኣይኮነትን ትኸውን። ውሕስነትን ምቾት ዘለዎ ኩነታት ከም ትህባ ርግጸኛ ኩን። ንኻልኣይ ግዜ መታን ክትኣምንን ከተፍቅርን ናይ ሓቂ ፍቕርን ሕያውነትን ኣርእያ። ሻምናይ፣ ኣብ ልባ ኣይኣተኻን። ከምቲ ክትሰምዖ ትደሊ ዘይኮነ ክኸውን ይኽእል እዩ። ከምቲ ኣብ መጀመርያ ዝሓሰብካያ ዘይኮነት ክትከውን ትኽእል እያ። ምናልባት ንግዜኡ ክትዘናጋዕ፣ በጋጣሚ ቀሪባትካ ክትከውን ትኽእል እያ። ሲርየስ ዘይኮነ ርክብ ጥራሕ እዩ ነይሩ ግን። ወይ ድማ ምናልባት እቲ ናይ መጀመርያ ዝሰሓባ ነገር ኣይ ከምቲ ዝተጸበየቶን ሃሲሱ ክኸውን ይኽእል እዩ። ብቐሊሉ ኣብ ልባ ከም ዘየለኻ ድማ ክትሕብረካ ትኽእል እያ። ኣብቲ ፍቕራዊ ርክብ ብዙሕ ከም ዘይትግደስ ዝሕብር ምልክታት ትህበካ እንተ ኾይና ርአ። ከምኡ እንተ ኾይኑ ድማ ነቲ ርክብ ተቋርጸሉ ግዜ ክኸውን ይኽእል እዩ። ንሓደ ሰብ ሸለል ምባል ግዜ ከም ዘይብልካ ንኽትነግሮ ዘኽእለካ ጽቡቕ መንገዲ እዩ። ስለዚ ከምዚ ትገብር እንተላ፣ ብሓቂ ተገዳስነት ዘይብላ እንተመሲላ፣ ትፈላለየሉ ግዜ ኣኺሉ ኣሎ ማለት እዩ። ታሽዓይ፣ ብኣካል ምሳኻ ከላ ብስምዒት ግን ኣብ ካልእ እያ ዘላ። ዋላ ሓደ ስምዒታዊ ባህጊ ዘይብላ ጓል ምስ ሓደ ወዲ ፍቕራዊ ርክብ ክትምስርት ኣዝዩ ኣጸጋሚ እዩ። ዓሚቝ ዕላልን ትርጉም ዘለዎ ስምዒት ዘለዓዕል ዝኾነ ይኹን ነገራት ፈጺማ ኣይትገብርን እያ። ፈጺማ ድማ ክትሕጎስ ኣይትኽእልን እያ። ንኸተምስል ድማ ኣይትፍትንን እያ። ካልእ ዕላማ ተዘይብላ ማለት እዩ። ብጣዕሚ ይኸብዳ እዩ። ካብ ዕላላን ጠባያን ድማ ኣባኻ ወላ ሓንቲ ስምዒት ከም ዘይብላ ክትዕዘብ ትኽእል ኢኻ። ብዛዕባ ፍቕራዊ ወይ ስምዒታዊ ምትእስሳር ዘለዎ ኣርእስቲ ክቕጽል ኣይትደልዮን እያ። ከምዚ ዓይነት ጠባይ እንተ ኣስተብሂልካ፣ ትርጉም ዘለዎ ፍቕራዊ ርክብ ንምምስራት ድልውቲ ከም ዘይኮነት ዝሕብር እዩ። ኣብ ከምዚ ዓይነት ኩነታት ብዝያዳ ብዝቐረብካያ፣ ኣብ ልብኻ ብዘእተኻያ መጠን ንሳ ክትርሕቕ እያ ትፍትን። ብሓቂ ነዛ ጓል እዚኣ ፈቲኻያ ምሉእ ብምሉእ ኣብ ፍቕሪ ከይትኣቱ ብጣዕሚ ክትጥንቀቕ እዩ ዘለካ። ብሓቂ እዚ ከምዚ ዓይነት ሰናርዮ ክንፈልጦ ብጣዕሚ ኣሸጋሪ እዩ። ስለዚ እዛ ጓል እዚኣ ናትካ እንተዘይኮነት ነቲ ርክብ ኣቋርጾ። ኣብ ዝኾነ ይኹን ጓህን መጉዳእትን ድማ ካብ ምእታው ክትድሕን ኢኻ። 10ይ፣ መጀመርታ ንስኻ ስጉምቲ ክትወስድ ትደሊ እያ። መጀመርያ ስጉምቲ ክትወስድን ነቲ ፍቕራዊ ርክብ ክትቆጻጸሮን እንተ ኽኢልካ፣ ደቂ ኣንስትዮ ይፈትዋኻ እየን። ብዘይ ድሌትካ ናብቲ ፍቕራዊ ርክብ ንኽትኣቱ ይደፍኣኻን የጨንቓኻን ከም ዘለዋ ኮይኑ ክስምዐን ኣይፈትዋን እየን። እንተ ደኣ ስጉምቲ ካብ ምውሳድ ድሕርሕር ክትብል ተዓዚባትካ፣ ምናልባት ንስኻ መራሒ ናይቲ ፍቕራዊ ርክብ ክትከውን ኣይትበቅዕን ኢኻ ኢላ ክትሓስብ ትኽእል እያ። መጀመርያ ንስኻ ቴክስት ስደድ፣ ብኸመይ ከም ትምልሰልካ ድማ ርአ። መጀመርያ ሰጋእ መጋእ ክትብል ትኽእል እያ። ጸኒሓ ግን ኣወንታዊ መልሲ እንተጽሒፋ፣ ንኸተሰላስል እያ ግዜ ወሲዳ ማለት እዩ እምበር፣ ኣብ ልባስ ኣቲኻ ኣለኻ ማለት እዩ። ደቂ ኣንስትዮ ኣብ ፍቕራዊ ርክብ፣ እቲ ወዲ መጀመርያ ስጉምቲ ክወስድ ዝሕልሕል እንተኢሉ፣ ዘገድድኦ ወይ ድማ ዝልምንኦ ዘለዋ ከይመስሎ ቀልጢፈን የሳሕባ እየን።